سلام تخططتنا هذا الشانل كما تخونوا لومي حنتا قداسيت ملقتي حيزلكم قريبا زلهم زانا لوم تمرتي حمش نطبطات كتكسي زين نطبطات زياتن دما اب هيوتنا اب زخوني يكون درجانا هيوتنا انت لنا اب تندل لنا نخي نبصح جهوك حزانا زخلا نغراتين سلازي ناي لوم تمرتي اب زحج زلنا له بزح تنقاف زخونه غزيه يكون اب زغزيه تكنولوجي ديستراكشن غزيه نزلنا لومي نجارات أستوعيلنا كن علينا كنوجدنا نتغيلنا أبي وتنا زلنا يخون ركب نخلينا التندليو تعنا كون خلي عود كون خليو سلام كون خلي حقوس كون خلي بزي قدس زين نجارات زياتن نابتن قدر زلنا كل جزء كاو كترفانا زخلا حيلتاتين سلزي نايلوم تمرتي عقل غيركم تاريخهم قلتين مستوحل ترايزه اليو إذا مستوحل إذا سلز قد لنا بزر جزء أبي وتنا سلام نسن حقوس نسن كسانات نسن كم ودما أبيت نسن سلزنا نايلوم أرس تمرتنا toxic beliefs that stop you from growing حدقنيا أتحساسبا وي أرداد أنا ينقرات كابتن دوليو أبيتن لوتن دحريت زترفونا إيات بلمو كلا كين وحكو كاتانابتي ملغتي كاتو سو تقدمتي أبيوتنا دحريت تترفنا انتلا hiding behind excuses زيا بحن بأبنت جيرا كرداكم يعني حدا جزي دلاي لاما زبال حدا منفساوي مراحي وي نايسنو لبوناك إلا زفلت أب عالم انتهي لحتيتاتو حنتسم مسلكم نسو بزح ناي سلامن ناي حقوسن مخري زهب سلازي انتهي لحتيتاتو عبز جزي زي كابنو جوك ساب مشيت بتلفزيون يخون بسوشيال ميديا بفيسبوك كندي تساقمات كندي استجعنقو سبات كندي تساقم زلوم زتوم يزعرقو زموت زلو سبات النار أنا الناس معنا كل ناسي كمي غيرنا تحقوسنا قنبر نغل بخمي كتحقوس تخل إلى حتيتاتو زي حتو زيا نعانا أبز جزيزي كل جزيه تبدهنا بحنقولنا تملالس حتى بفلاين عنا نيرتراوين زخول تساقماتنا هزبنا النار أخا كمي غيركا كتحقوس تخل كمي غيركا كتمهارن كتعبن تخل اتملس نسو زهابا أزيو أقداسي أزيو دما زكرم انتاي لمليس الله بتعمل صبق حتى يلوا اتملس جن يلوا نسخ حزينكي تجنيقكي حميمكي دقاسي انكسي نمان كتحجز تخل وي انتاي لو تكتمت تخلي يلوا استوعوا الله زرع بزي قدس انت عين زينا نرى لنا انت عين صقمات يمصالو بكبابينا انت عين ورن سمع لنا انت عين كستات نرى لنا نسخة تجنيقكا وي نسخة أسكوركويركا دقاسينكا حميمكا تجنيقكا حاغوسكا زريكا زمت لوتي انتاي ألو سلازي أبهيوت لوتكم تزعرو كحجزو زفتنو كغيرو زخولو سبات حجوسا سبات رايم إذا دما ريسيرش تدقاقا مزروخو بنقريو حجوس سب بزع نقر كسالة تخل جنوق سبجن نبعلو أي حجوس نخالو سبات نخي حجوسو نخي سرحون دما انكفاتي زخول إزيان استوعب الله إذا أبكى بابينا زولو زينا بستفل عليه من قد زمتنا يجنقنايو تسفاي غرصنايو نخي نسرحوني خلكلنايو نسخة بمجناكا بزي محقواسكا حماق زربا بمزرابكا تسفا زغرص بمصحافكا زمت لو تزبحال يلن بنصارو بزي قد سبت كبابي خازلو نسخة وشتاو سلام كان حاغوس كان عقيبكا نتزولو حاغوس كات تدفي كادما نشتي نجر كتبركت كتسرح كتزارب بوزيتيف نجر كتكافل تخيلكا لو تكمت تخل ولا عب لو انت زي مثلا حدثت قسينو نخحدر كتحجز تخل سلازي زيا أقداسيت مخريا أقداسيت انتايو نتزولو كونتات صقم كم اكسكيوز كنتقامل يبلنا ابتمرت نخينصن ايو غزانا نخين قبر نسدرانا غزي نخين هب مستوم نفوتهم سبات نخين نراغب فقر نخين لقس كم اكسكيوز تتقيمنا الزولو بعدنا ጭቀት غير لي بكونتات ناتنا نو يس نخلنا يጨنقناي نخلنا يبساጭوናይ ግን እትዝላ على السعرت ናይ بلب خاندر ኮይንካ ታብ ዓድና ዘሎ ኩነታት ዘጨنقካ እቲ ቀንዲ ስዕረት ማእስዩ ንስኻ ትገብሮ ስራሕ ኣተቋርፀሉ ምክንያቱ ንድኻታት ኣብ ዓለም ዘሎ ድኽነት ብዛዕባኡ ብምዝራብካ ክንዲዚኣ ብዛዕባ ድኽነት ወይ ፀገም
تقدولا نجار يبلكا التزبالة نجار نسخان نفسها حجز نسخان نفسها تلوت نسخان نفسها عبء سبحان نقول ما نعدنا حدا قد السب رخيبة الله نسخة لو من نفسها نسدراخا نكبابيخا نحواتك سبحان ما نعدخا عبا بركو تقبر تخل الزقل بزمت وري ناتلولوخا نتناتك على ما قديفكا مسوحج بمخادا يكون زمت عبتها اللخايا مخنيتن كمشاد دي حنكويلنن قديفكا نتي زولو صقمات نسخا قطا كتغبر تخل نغرات غبر اتين انا نጭنق علنا انا بلنا نغبر لكو كندزي اي نبركتنا سوشيال ميديا بزح غزي حماقن نيجاتيفين انا نزارب تسفاي بلون زحبره تسب ازناتنا غداي اختيميو انت خدغبر تصحفكم من رقينو نعخد يكونك وين عخزه يكونك اب سوشيال ميديا بفلاي كنصحف كلنا مس نفسنا قالنته بستخاله متن ወይ ጽቡቅ ነገር ወይ አይንጽሐፍ አነ ናተክ ቃል ዚያ ኮይናላ ወይ ፖዚቲቭ ነገር ወይ ዝምህር ነገር ወይ ንሰብ ክሕግዝ ዝኽእል ተዘይኮነ ሕማቅ ዘበለ ነገር ይትረፈና ንዓና ንብድላለና ንኻልእ ሰቡን ንብድላለና ኣነ ውሕያ ኣለኹ ዛ ቀዳማይ ትነጥቢ ይፈልጥ እታ ካልይቲ እዚያውን ካልእ ፍልይ ዝበለት ኤክስኪውዝ እያ እሳ ድማ እንታይ እያ ኢትስ ቱ ሌት ዋው እዚያ ዘረባ እዚያ ኣብ ብዙሕ ሕብረተሰብና ትስማዕ እያ نو عندما خيدن ديو ثلاثات رجستان دينا دنجينان دينا تسديدنا صبغ تمرتنا ناي تمرت بيز اي نبرنا نبعدنا صبغ زخونه اي تململان حنقولي حزنيو رسي حزنيو سراح يبلون تعدي عدله هيبكانيو معات ليستاناي مخنيتات كندردر نخلينا مبزحتهم دم حقنات يبلومن وي قلي يبلومن مالتي يكونكم انتي بالحاده كيلا ناتكا مخنيتاتن صقمات كان تدرديركا مس ግዜ ናትካ ጸጋታት ሰም ኮኒዮ ስለዚ ብስተኻለ መጠን ኣይክልኒ ኣይገብሮኒ ኣይ በጽሖኒ ኣሪጌ ደኺሜ ትብል ተኾይንካ እሱ ይከጋጥመካ ስለዚ ነዛ ተሓሳስባ እዚያ ክንቅይራ ኣለና እዚያ ተሓሳስባ እዚያ ወላ ዝናተይ ትምህርቲ ብዙሕ ግዜ እንተነገርኩውን ንሰባት ለውጢ ንኸይገብሩ ኣሲራ ትሕዞ ምሳያ ስለዚ ክንጥንቀቕ ኣለና ያ ሶ እንታይ ይመስለና ብዙሕ ግዜ ክንርኢ ከለና ድሕሪ ኩሉ ሰብ ዝተረፍና كم ግለሰብን كم ሕብረተሰብን ድሕሪ ሰብ ተሪፍና ዘለና ኮይኑ ይስማዓና ምናልባት ሓቅነት ክህልዎ ኸእሉ ግን እቶም ለባማት ወይ እቶም ዕውታት ከዓ እንታይ ይገብሩ ክልተ ዓይነት መለክዕ እዮም ይጥቀሙ ሓደ ካበይ ኣበይ በፂሐ ኣለኹ ኣስተውሉላ ኣበይ ነይረ ኣበይ ኣለኹ ሕጂ ካብዚያ ዘለኹ ኸ ኣበይ ክበፅሕ እየ እዚያ ክንፈልጥ ኣለና ኩሉ ግዜ ካበይ ናበይ በፂሕና ኣለና ስለዘይንርኢ ብግልና ኩሉ ግዜ ታሕቲ ኣለና ኢልና ጥራይና اوتوماتيكالي مستوم اب كبابينا قدمينا زنبرو نتوم حدا حدا مسوم طراي نودادر مس حلوفنا غنا ينرئنينا كابي ابي بصح زلخو سلازي كابزي انا بزبصح انتلخو كابز خنا بز خبصحون غزين صارن كدليني انتا يبصحني سلازي حجون كم تقدم زغبركو نابزون كبصح يلنا راينا كنحدث كنكل علينا اجي بزح غزي انتاي نبل يتقصم صنه اريجن دي انمو ادمو خيديو ቋንቋ የለን ክእለት የለን ኖ ልክ ከምናትካ ባክግራውንድ ዘሎ ንዓኻ መምሃርትካ ኣብ ግዜኻ ዝነበሩ ናትካ ከምናትካ ጸጋታት ሓደ ግዜ ካብ ናትካ ንታሕቲ ጸጋታት ዘለዎም ኣብ ህይወት ዝለዓለ ዓወት ክረኽቡ ይኽእሉ እዮም ይረኽቡ ነይሮም ኣለዉ ክህልው እዮም ድማ ስለዚ እቲ ቀንዲ ንዓኻን ነቲ ትደልዮ ነገርን ዝኽልክለካ ዘሎ እዚ ኣሉታዊ ተሓሳስባ ቶክሲክ ማይንድሴት ወይ ከዓ ቶክሲክ ቢሊፍስ ዝብሎም ዞም ሓቂ ዘይኮነ ኣብ ሓንጎልና ዘለዉ ከም ሓቂ ኮይኖም ዝቐርቡና ተሓሳስባ ንሳቶም እዮም ኣብቲ ንደልዮ ንኸይንበፅሕ ጅሆ ኮይኖም ዝሕዙና ይብለና ካለ ምኽሪ it's never too late to change the direction of your life and be the person you always wanted to be ብዘይገድስ ወዲ 75 ዲኻ ደለኻ ወዲ 85 ዲኻ ደለኻ ወዲ 55 ብዘይገድስ it is never too late ደንጌ ሮማይ ተወዲ ትግዜ ዝበሃል የለና ብህይወት ኣብ ዝኾነ ይኹን ነጥብና ህይወትና ንክን ዓቢ ክንወስን ክንክእል ኣለና ምክንያቱ ካብታ መዓልቲ ዝወሰናላ ንክንዓብን ንክንፈልጥን ካብኡ ዝያዳ ሕጉስ ህይወት ዕውት ህይወት ነቲ ንደልዮ ድማ ክንበፅሖ ንኽእል መብዛሕትኦም እዞም ዓበይቲ ዕውታት ከም ኣብነት ዝወስድዎ ሞርጋን ፍሪማን ዝበሃል ኣሎ ሓደ ዓብይ ሴሌብሪቲ ኣረጊት ሰብኣይ ኮይኑ ናይ ማንዴላ ፊልሙ እንሰርሐ ዓብይ ዕውት እዩ ኣብዚ ግዜ እዚ ናይ መጀመርያ ዓወት ናቱ ተዓብል ደረጃ ዓወት ግን ወዲ 50 ልዕሊ 50 ዓመት ምስ በፅሐ ይረኺብዎ ፊልም ክሰርሕ ይፍትን ነይሩ ወላ ኣብ ኩሉ ይሰለጦ ነይሩ
ድሕሪ 52 ዓመት ዲ ወላ 51 ዓመት I don't know ኣብዘን ክልተያ ድሕሪት ናይ መጀመርያ ብሬክ ትሩ ዓወት ናቱ መፅዎ ስለዚ ኣነ ደንጌ ዝበሃል ያለ ማዓት ኤግዛምፕል እዩ ዘሎ ኣብ 70 ዓመቶም ኣዝዩ ዓብ ዓወት ክገብሩ ዝኽኣሉ ስለዚ ከነስተውዕል ኣለና ነፍስና በዚ ኣሳራ ተሓሳስባ ኣይነትርፋ እዚ ብዛዕባ ዓወትን ብዛዕባ ሂወትን ክኾን ከሎ ብዛዕባ ፍቕሪ ኸ እንታይ ትጉጉይን ዝንብዑና ተሓሳስባ ኣብ ሂወትና ዕቤት ንኸይንገብር ለውጢ ንኸይንገብር ከይንሕጎስ ዝኽልክለና ንሱ ድማ ፐርፌክት መፃምድቲ ምድላይ ኩሉ ዓይኑ ኣፍንጩ እዝኑ ርእሱ ጥበቡ ገለ ኣካላቱ ኩሉ ነገሩ ስእሊ ኣለካ ከምዚ ዓይነት ሰብ እዚ ስእሊ እዚ ካበይ ተፈጢሩ መጀመርያ ታምሳኻ ክትከውን ሰበይትኻ ወይ ትምሳኻ ሰብኣይ ክኸውን ዝደሊ ቁመኑ ፅቡቕ ሓንጎሉ በሊሕ ብትምህርቲ ገንዘብ ዘለዎ ኩሉ ዘለዋ እዚ ስእሊ እዚ ካብ ፊልሚ ይመፅኡ ኣብ ፊልሚ እቲ ወዲ ፅቡቕ እዩ ወይ እታ ጓልካ ፅብቕቲ እያ እቲ ካልእ ካ ፍልጠት ከም ዘለዋ ኩሉ ከም ዘለዋ ሸው እያ ትገብር ስለዚ እንታይ እዩ ትስፊ ንዓና ጥራይ ኣይኮነን ሆሊውድ ንሙሉእ ዓለም ዝፈጠሮ ስእሊ እዚ ፐርፌክት ሰብ ብትምህርቲ ብጠባይ ብመልክዕ ብኩሉ ነገር ጌጋ ዘይብሉ ሰብ ትርኢ ከምዚ ዓይነት ካ ስእሊ ንገብር ኣብ ርእስና እቲ ንደልዮ መፃምድቲ ከምዚ ክኸውን ኣሎ ኣብ ሂወት ግን ከምዚ የለን ኣብ ሂወት ልክዕ ከምቲ ንስኻን ኣነን ብዙሕ ውድቀታትን ጌጋታትን ድኽመታትን ዘለና ካልኦት ሰባት ቶም ንሕና ንረኽቦም ሰባት እውን ድኽመታት ክህልዎም እዮም የስ ብሓቂ ነፍቅሮ ሰብ ወይ ነፍቅራ ሰብ ኣይንረክብን የላን ማለት ኣይኮነን ኣላ የግዳስ እቲ ስእሊ ኣብ ሓንጎልና ዘሎ ቁሩብ ክንቀይሮ ክንክእል ኣለና እቲ መልክዓ እቲ ቁም ነገራ እቲ ነፍሳ እቲ ቅርፃ እቲ ቁመታ እቲ ጥበባታ ተሓሳስባ ልክዕ ከምታ ፊልሚ ትሪኦ ከይከውን ይኽእል እዩ ስለዚ እቲ ልቦና ወይ እቲ ጥበብ እንታይ እዩ ዓቕሊ ጌርካ ሓንጎልካ ክፍት ጌርካ ከምኡ ድማ ቁሩብ ጥበብን ስራሕን ወሲኽካ ነታ ምሳኻ ዘላ ወይ ነቲ ንስኺ ረኺብክዮ ዘለኻ ተፍቅርዮ ሰብ ምስኡ ነቲ ድኽመታት ናይ ክልቴኻ ንኣረምካ ነቲ ኢምፐርፌክት ሰብ ናብ ፐርፌክሽን ብዓይኒ ፐርፌክሽን ክትሪዮን ክትዕርዮን ተኽኢልካ ኣብኡ ዘሎ እቲ ልቦና ኣብኡ ዘሎ ድማ እቲ ብስለት ስለዚ ክንጥንቀቕ ክንክእል ኣለና ኣብ ሪያሊቲ ወይ ካብ ሓቅነት ካብ ኩንነት ዝረሓቐ ስእሊ ኣብ ኣፍቀርትና ወይ ኣብ ትፅቢት ኣብ ሂወት ከይህልወና ብፍላይ ኣብ ሪሌሽንሽፕ ኣብ ዝምድናታት ክንዛረብ ከለና እዚያ ሳልሰይቲ እያ ራብዓይቲ ኸ let's see now my present is equal to my future ሕጂ ዘለኽዎ ልክዕ ሓደ ብሓደ መጻእየይ ዘተንብህ እዩ ዝብል ኣተሓሳስባ ድማ ኣሎ እንታይ እዩ ዝኸ ምናልባት ኣብዚያ ግዜ እዚኣ ኣብ ሕማቕ ፀገም ክንህሉ ንኽእል ኢና ሽግር ኣብ ከባቢና ክህሉ ይኽእል እዩ ፀገም ክህሉ ይኽእል እዩ ኣብ ከባቢና and that's natural ሂወት ኩሉ ግዜ ብፀገማትን ብፀጋታትን ዝተኸበበት እያ እዚ ሕጂ ዘለካ ፀገም ግን መደምደምታ ናይ ሂወትካ ሂወተይ ከምዚ ኢሉ ክቕፅል ኢልካ ምሕሳብ ጌጋ እዩ እዚ ድማ ሃሳይ እዩ ብግልና ክንሪኦ ንኽእልና ብፖለቲካ ጉዳይ ናይ ዓድና ከምዚ ኢሉ ክቕፅል ካብዚ ክበስ ከምዚ ሕጂ ዘለዎ ንዘለዓለም ክቕፅል ኢልካ ምሕሳብ ጌጋ እዩ ምክንያቱ ንዓኻ ዝኾነ ይኹን ለውጢ ንስኺ ዝኾነ ይኹን ለውጢ ንኸይትገብሪ እዩ ዝኽልክለክ ዛ ተሓሳስባ እዚ ብግልና ንርአዮ ኣብ ሂወትና ክንደይ መሰናኽል ሰጊርና ኣለና ኣብ ዝተፈላለየ ክፋልና ሂወትና ብዙሕ መሰናኽል ሰጊርና ኣለና ኣብዚያ ዘለና ደረጃ ክንደይ ሰባት ኣብ ኣክበፅሖ ይከኣሉና ኣለዉ ነዚያ ስኻ በፅሕክያ ዘለኻ ደረጃ ናይ ሂወት ክንደይ ሰባት ትምኒት ናቶም ምሳያ ኣብ ዓለም እዚኣ እንተ ዝረክብ እዮም ዝብሉ ዘሎ ብዘየገድስ ኣበይ ኣለኻ ኣብ ኣፍሪካ ክትህሉ ትኽእል ኣብ ኤውሮጳ ኣብ ኣሜሪካ ብዘይገድስ እታ ንስኻ ዘለኻያ ካልኦት ሰባት ትምኒቶምን ፀሎቶምን እያ ክትፈልጥ ኣለካ ወይ ክትፈልጥ ኣለኪ ስለዚ በዚ ሕጂ ዘለኻያ ኩነታት መጻእየይ ከምዚ ክኸውን ኢልካ ምውሳን ኣዝዩ ሓደገኛን ካብ ሓቂ ዝረሓቐን እዩ እዚ ሕጂ ዘለኻዮ ሂወት መጻእኻ ክኸውን ዝኽእል ናትካ ምርጫ እንተመሪፅካያ ጥራይ እዩ ከምዚ ክኸውን እየ ዝደሊ እንተኢልካ ጥራይ ሕማቕ ክኸውን ይኽእል ፅቡቕ እቲ ሕማቕ ዘሎ እዚ ሂወተይ ኢልካ እንተመሪፅካያ ክኸውን ይኽእል እዩ ክቕየር እዩ እንተኢልካያ ግን ክትልውጦ ከተዕብዮ ናብቲ ዝበለፀ ከተብፅሖ ትኽእል ኢኻ when things aren't going well it's common belief that your life will always be like this ዝኻ typical ሂወትካ ፅቡቕ እንተዘየለ ሕማቕ ኩሉ ግዜ ከምኡ ክኸውን እዩ ኩሉ ግዜ ሕማቕ ክኸውን ኢልካ ትሓስብ በንፃሩ ሂወትካ ፅቡቕ እንተሎ እንታይ ንብል ኩሉ ግዜ ፅቡቕ ክኸውን እዩ ኣብ ፅቡቕ እንድሕር ኮይኑ ክቕፅል ጥራይና እንደልዩ ሕማቕ እንተኮይኑ ኸ ያ ወላ ሕማቕ እውን ከምኡ እቲ ፅቡቕ እውን ዝቕፅል እቲ ሕማቕ እውን ዝቕፅል ሂወት ግን ሳይክል እያ ሂወት ሳይክል እያ ሓጎስ ቁሩብ ጓሂ እንደገና ሓጎስ ጓሂ ዕንክሊል እናበልካ ኢኻ ስለዚ ረእይዎ ሂወትኩም ተመሊስኩም ፅቡቕ ፀኒሕካ
ሕማቕ የጋጥመካ ጥዋዕ ዓቢልካ ጽንዩ ሽዑ ከም ብሓድሽ ጽቡቕ የጋጥመካ ትዑ ታሕቲ ትወረድ ላዕሊ ትኸይድ that's life ኣብ ሂወት ኣብ ፊልም ጥራይ ምናልባት ከምኡ ወላ ፊልሙ ከምኡ ስቶሪዮም ክፈጥሩ ዝፍትኑ ስለዚ በቲ ዘሎ ኩነታት በዚ ዘለናዮ መድረኽ ሕጂ ከም ግልናን ከም ሕብረተሰብን እሱራት ክንከውን የብልናን ብኡ ድማ መጻኢና ከምዚ ኢልና መደምደምታ ክንገብር ጌጋ እዩ so wipe the dirty lens that views the world as only getting worse ስለዚ እታ ዳቢስታ ኣብ ዓይንኩም ሕማቁ ተርእየኩም ዘላ ኢሉ ሓፍ ኣቢልኩም ወይ ኢለይዋ ወይ ኣጽሪይዋ ምክንያቱ ሓደ ግዜ ዓይንና ሕማቁ እዝንና ሕማቁ ከክፉኡ ፀፀጎም እዩ ዝእክበልና ንሕና ድማ ክንቅይረልና እዝና እንተኮይኑ ከነጽርዮ ኣለና ዓይንና እንተኮይኑ ከነጽርዮ ኣለና ጽቡቕ ክንርኢ ክንብገሰልና have some optimism and push yourself to continue working hard to change it ስለዚ ቁሩብ ተስፋን ሞራልን ንነፍስና ንሕብረተሰብና ብዙሕ ሰብሲ ብዙ ዘሎ ኩነታት ሕብረተሰብና ተስፋ የብሉን እንታይ ለውጢ ከተምጽኢኻ ከሚልካ ተስፋ ቁርብ ሃብ ምክንያቱ ንሰብ ተስፋ ይዘምብሮ ሌጀንድ አርቲስት ናትና አብርሃም ክንደይ ግዜ ብዛዕባ ተስፋ ደሪፍልና ኣሎ ንዑ ክንሰምዖ ይዕድመኩም ተስፋ ክንገብር ኣለና ኣብቲ ዝኸፍእ ሞት እውን ተስፋ ዘለዎ ይዝዕወ ተስፋ ዘይብሉ ድሮ ይድሂቡ መይትዩ ተስፋ እውን የብሉን ስለዚ ታዘላትና ተስፋ ኣይነቕተላ ታናይ መወዳእታ ናይ ሎሚ ለበዋ ወይ ከዓ ማዕዳናተይ ድማ blind believer ዕውር ኣማኒ እያ ትብል እዚኣ እንታይ ማለት እዩ ብዝኸ you may have your faith and you can go to church or mosque regularly that's a good thing ሃይማኖታዊ ሰብ ፍርሃ እግዚአብሔር ዘብሰለካ ክትኮን ትኽእል ኢኻ ወይ ትኽእል ኢኺ ቤተክርስትያን ቀጻሊ ዝኸይድ ከምኡ ንመስጊድ ቀጻሊ ዝኸይድ ክትኮን ትኽእል ኢኻ ኣዝዩ ሰናይ ነገር ድማ እዩ የግዳስ what's your relationship with people around you who may or may not be in the same faith with you እንታይ ማለት እዩ እዚ ቤተክርስትያን መስጊድን ቀጻሊ ምኻድ ኣዝዩ ሰናይ ነገር እዩ ወላ ሓንቲ ዘካትዕ ነገር እውን የብሉን እትሕቶ ግን እንታይ ዓይነት ዝምድና ኣለካ ምስቶም ሰባት ኣብ ከባቢኻ ዘለዉ ሰባት ክብል ከለኹ ናይ ቸርችኻ ኣባላት ወይ ናይቲ መስጊድካ ኣባላት ይብል ኣለኹ ምስ ተራ ሰባት እንታይ ዓይነት ዝምድና እዩ ዘለካ ብኸመይ ዓይኒ ኢኻ ትሪኦም እንታይ ዓይነት ክብረት ኢኻ ትቦ that's very very important ምክንያቱ ብፍላይ እቶም ክርስቲያን ኣብቲ መዓልቲ ፍርዲ ሓንትላ ብማቴዎስ ኣብቲ መወዳእታ ወይ ካብ ቅዱስ መጽሓፍ እንታይ እትብል ሳኸ ነቶም ዝፈትዎ ፀሚኤ ነይረ እስቲኹምኒ ጠሚኤ ነይረ ኣብ ልዕኩምኒ ጌሸ ነይረ ዓሪቐ ነይረ ከዲንኩምኒ እንጊድኩምኒ ናበለ ይውድሶም ነቶም ሕሩያት ናቱ እሳቶም ከዓ ኣበይ ዳሪናካ ከምዚ ተሸጊርካ ተፀጊምካ ጌሽካ ሓሚምካ እዚ ኩሉ ፅቡቕ ዝገበርናካስ ኣበይ ሪናካ ኢሎም እንታይ ኢሉ መሊሱሎም ኖ ንዓይ ምግባር የድልየኩምን እዩ ነቲ ንእሽተይ ሓው ኣብ ጥቃኹም ዝነበረ ሰብ ንማንም ሰብ ንዑ ዝገበርኩምሉ ንዓይ ጌርኩምለ ኢልዎ ስለዚ ኣምላኽ ክንዲ ምንታይ ንቤተ ክርስቲያን ከድካ ክንዲ ምንታይ ሞባእ ሂብካ ክንዲ ምንታይ ጾም ጺምካ ክንዲ ምንታይ ነፍስኻ ገሪፍካ ብኡ ጥራይ ኣይኮነን ጽቡቕ ይዚ ብኡ ጥራይ ግን ኣይኮነን ክፈርጠካ ወይ ጽቡቕ ነገር ክበካ ትዝበለጸ ነገር ንማንም ተራ ሰብ ኣብ ጥቃኻ ዘሎ እንታይ ዓይነት ፍቕርን ሓልዮትን ሓገዝን ትገብር እሱ ካብ መጠን ንላዕሊ ኣገዳሲ ስለዚ እቲ ኣተሓሳስባና ኣብ ሃይማኖት ዘሎ ሃይማኖትና ጽቡቕ እዩ ብሙሉእ እቲ ሃይማኖት ፍቕሪ እዩ ዝመራና ግን እቲ ኣነባብራና ክንዕርዮ ኣለና ቤተ ክርስቲያን ናኸትካ ምስ ተራ ሓውኻ ዘይትሰማማዕ ምስ ወዲ ዓድኻ ምስ ጎረቤትካ ዘይትሰማማዕ ወላ ምስ ካልእ ዜጋ ናይ ዓለም ወላ ምስ ጎረባብትኻ ምስ ኢትዮጵያዊ ምስ ሱዳናዊ ምስ ሶማላዊ ምስ ወዲ ጅቡቲ ወዲ ግብፂ ወዲ ስዑዲ it doesn't matter ኣብ ኤሮጳ ተለኻ ምስ ኤሮጳዊ ኣሜሪካዊ ምስ ኩሉ ክብረትን ፍቕርን ዘለካ ክትከውን ኣለካ እዚ ድማ ኣብ መወዳእታ ሃይማኖት ናትና ወይ እምነት ናትና ዝነግረና እዚ ዘይትገብር ተኮይንካ ንዑየ ድማ እቲ ዕውር ኣማኒ ዝብል ከይራየ ስቕ ኢሉ ንቤተ ክርስቲያን ንመስጊድን ዝመላለስ ሰብ ክንከውን ኣይግባእን ነቲ ንኣምነሉ ክንነብሮ ኣለና ነቲ ሃይማኖትና ዝነግረና ከነንፀባርቆ ኣለና እዚ ኣነ ዝብሎ ዘለኹ እንተጌርና ኣብ ሕብረተሰብና ዘሎ ፀገማት እውን ብቐሊሉ ክእለ ይኽእል ምክንያቱ ንኩልና ንሓትሕድና ብፍቕሪ ብክብረት ብሓልዮት ክንጠማመት ተጀሚርና ፀገማትና እናወሓደ ክኸይድ እዩ ኣይሆፕ እዚኣ ትምህርቲ ንገለገለ ኣብታ ተሓሳስባና ዘለና ፀገማት ኣብዚ ከባቢ ኣብዚ ግዜ ዝዕዘበ እዩ ቁሩብ ሓገዝ ክትገብር እያ ኢለ ዝቐረብኳ ትምህርቲ እያ እቶም ንመጀመርያ ትመፁ ዘለኹም ኣብዚ ሽመይ ጆርጆ ድራር ይበሃል እዚ ጂ ድራር ዝብል ቻነል ብዙሕ ነተሓሳስባና ከዕብየና ዝኽእል ትሕዝቶ ኣለዎ ኣትይኹም ረኣይዎ
كأبيكم يخيليو من البات نقل سبات كتقوم تخلي عن تيلكم دما شير كتقبروا تخلوا كمون لايك تقبركم تا فيديو نابكالز بتحبت احتغل كمو دما إذا تمرتي دستيلاتكم وين صنتوا سخولوا ما عدا أن تقولوا بزيد هيزت عزبوا كم وتر تقبروا أب كومنت ناتكم مخرون هابو مغنياتو نزل فيديو زريو بزحات كابو نتكومنتون سلازم ببوا سلازي نايلومي أرستي عبز ودينا لنا أب كالك سام الرغب دحنكونو تشاو